ሰላም፣ ከመይ ኣምሲኹም ክቡራት ዓዘብቲ? ሃገራዊ ውድድር ኩዕሶ እግሪ ኤርትራ ናይ ትሕቲ 23 ዓመት ብክልቲኡ ጾታ ሎሚ ቀዳም እውን ሻውዓይ መዓልቱ ቀጺሉ ኣሎ። ነዝን ካልእን ዝተዳለወ ጸብጻብ ከነቕርበልኩም ኢና። ሰናይ ምክትታል። ሎሚ ቀዳም ሰለስተ ጸወታታት እዩ ተኻይዱ። ፈለማ ዝተጻወታ ዞባታት ናይ ደቂ ኣንስትዮ ኮይነን ጋሽ ባርካ ኣንጻር ላዕለዎት ትካላት ትምህርቲ እያ ነይረን። እዛ ጸወታ ንክልቲኤን ብማዕረ እኳ ተገድሰን እንተነበረ፣ ዞባ ጋሽ ባርካ ግን ክልተ ዕድል ሒዛ ብምእታዋ ላዕለዋይ ኢድ እኳ ተነብራ፣ ላዕለዎት ትካላት ትምህርቲ ናብ ዝቕጽል ናይ ኣውዲቕካ ምሕላፍ ክትሰግር እንተኾይና ዓወት ክትረክብ ግድነት ነይሩ። ናብ ጸወታ ምስ ንሰግር፣ ኣብ ናይ ቅድሚ ዕረፍቲ ጸወታ ላዕለዎት ትካላት ትምህርቲ ኣብ ሳልሰይቲ ደቂቕ ናይቲ ግጥም ካብ ሚርያም ረዳ መሪሕነት ዘትሓዘታ ሸቶ ብምርካብ ኣብ ልዕሊ ጋሽ ባርካ ጸቕጢ ክትፈጥር ተራእያ። እዚ መሪሕነት ግን ኣብ ሓደጋ ክወድቕ ዘኽእል ተርእዮ ተኸስተ። ላዕለዎት ትካላት ትምህርቲ ኣብ መበል 32 ደቂቕ ንሶላንያ ሰሎሞን ብክልተ ብጫ ካርድ ካብ ሜዳ ብቐይሕ ካርድ ብምኽሳራ ንዝተረፈ ጸወታ ብጎደሎ ተጻወትቲ ክዛዝሞ ተገዲዳ። ተጻወትቲ ጋሽ ባርካ ነዚ ዝተረኽበ ዕድል ናብ ረብሐ ንምውዓል ተሰርሓ ክሰልጠን ኣይተራእየን። ጸወታ ኸኣ ንዕረፍቲ ብመሪሕነት ላዕለዎት ትካላት ትምህርቲ 1-0 ተዛዚሙ። ድሕሪ ዕረፍቲ ኣብ ዝቐጸለ ጸወታ ላዕለዎት ትካላት ትምህርቲ ኣብ መበል 49 ደቂቕ መገዲ ዊንታና ኪዳነ ካልእ ሸቶ ብምውሳኻ ኸኣ ነቲ ዝነበረ ጸቕጢ ኣፋኹሰቶ። ተጻወትቲ ጋሽ ባርካ ጸወታ ኣብ ኣጋ ምውድኡ ፍጹም ቅላዕ ረኺበን። ዲያና ዳዊት ነታ ዝተረኽበት ኩዕሶ ምስ ሰኪዐት ብምርኻብ ንውጽኢት ዞባ ከተጽብቦ እኳ ተተራእየት፣ ካብ ስዕረት ግን ኣየድሓነታን። እቲ ጸወታ ብዓወት ላዕለዎት ትካላት ትምህርቲ 2-1 ተዛዚሙ። ስዒበን ናብ ሜዳ ዝወረዳ ኸኣ ናይ ደቂ ኣንስትዮ ዞባታት ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን እየን ነይረን። ግር ጸወታ ክሳብ 44 ደቂቕ ሸቶ ኣይተመዝገቦን። ኣብ መበል 44 ደቂቕ ሰሜናዊ ቀይሕ ባሕሪ ፍጹም ቅላዕ ረኺባ መገዲ ሓለቓ ቅሳነት ሃይለ መሪሕነት ዘትሓዘታ ሸቶ ብምርካብ ናብ ዕረፍቲ ኣምሪሓ። ድሕሪ ዕረፍቲ ኣብ ዝቐጸለ ጸወታ ተጻወትቲ ሰሜናዊ ቀይሕ ባሕሪ መትሓዚ ተሳኢንዎን ኣብ መበል 50፣ 59 ከምኡ ድማ 62 ደቓይቕ ሰለስተ ሸቶታት ካብ ቅሳነት ክትረክብ እንከላ፣ ኣብ መበል 66 ደቂቕ ድማ ካብ ባትሴባ ፍጹም ሓንቲ ሸቶ ብምውሳኽ እቲ ጸወታ ብዓወት ሰሜናዊ ቀይሕ ባሕሪ 5-0 ተዛዚሙ። ሓለቓ ሕርይቲ ጋንታ ዞባ ሰሜናዊ ቀይሕ ባሕሪ ኣብዚ ግጥም ድማ ሱፐር ሃትሪክ ዝሰርሐት ቅሳነት ሃይለ ኸኣ ብልጽቲ ተጻዋቲት ተባሂላ ተሸሊማ። ብሓፈሻ ብቀዳማይ ምድብ ናይ ደቂ ኣንስትዮ ሕርይቲ ጋንታ ዞባ ሰሜናዊ ቀይሕ ባሕሪ ንምድባ ብ9 ነጥብን ሸውዓተ ጸወለልታ ሸቶን ቀዳመይቲ ኮይና ናብ ዝቕጽል መድረኽ ክትሰግር እንከላ፣ ላዕለዎት ትካላት ትምህርቲ ብ6 ነጥብን ክልተ ጸወለልታ ሸቶን ካልኣይቲ ኮይና ናብ ዝቕጽል መድረኽ ኣውዲቕካ ምሕላፍ ሰጊራ ኣላ። ኣባላት ካልኣይ ምድብ ዝኾና ዝረኸብኦ ደረጃ ምስ ንምልከት፣ ሕርይቲ ጋንታ ዞባ ማእከል ብ6 ነጥቢ 24 ጸብለልታ ሸቶን ምሕላፋ ከተረጋግጽ እንከላ፣ ሕርይቲ ጋንታ ዞባ ደቡብ ብ3 ነጥብን 12 ሸቶ ዕዳን ካልኣይቲ ኮይና ናብ ዝቕጽል ናይ ኣውዲቕካ ምሕላፍ ጸወታ ሰጊራ ኣላ። በዚ መሰረት ኣብ ናይ ኣውዲቕካ ምሕላፍ ግጥም ሕርይቲ ጋንታ ዞባ ማእከል ኣንጻር ላዕለዎት ትካላት ትምህርቲ ከምኡ ድማ ሕርይቲ ጋንታ ዞባ ሰሜናዊ ቀይሕ ባሕሪ ኣንጻር መዘናኣ ደቡብ ክራኸባ እየን። ክቡራት ተዓዘብቲ፣ ኣሰልጠንቲ ናይ ደቂ ኣንስትዮ ላዕለዎት ትካላት ትምህርትን ሕርይቲ ጋንታ ዞባ ጋሽ ባርካን መምህር በረኸት ሃብቶምን መምህር ኢዮብ ብርሃንን ድሕሪ እቲ ጸወታ ሓጺር ጋዜጣዊ መግለጺ ኣካይዶም ነይሮም። ንከታተል። ራይ፣ መምህር በረኸት፣ ላዕለዎት ትካላት ትምህርቲ ኣብዚ ናይ ሎሚ ዘካየድዎ ወሳኒ ጸወታ ዓወት ብምምዝጋብ ናብ ዝቕጽል ናይ ኣውዲቕካ ምሕላፍ ጸወታ ሰጊራ ኣላ። እስከ ጸወታ ከመይ ነይሩ? ሕራይ፣ የቐንየልና እዚ ዕድል ዝረኸብናዮ። ላዕለዋይ ትካላት ትምህርቲ ከምቲ ኩሉ ሰብ ዝፈልጦ ኣብ ትምህርቲ ዝጸንሓ ተምሃሮ እየን። ነቲ ውድድራት ብዙሕ ምድላው ኣይተገበረሉን። ከይተዳለና ኢና ስዒርና ክንብል ኢልና ኣይኮናን። ሓፈሻዊ ግን ንጋሽ ባርካ ሂብናየን ዝነበርና ግምት ኣዝዩ ልዑል። ናይ ጋሽ ባርካ ተጻወትቲ ብኣካላዊ ብቕዓት ቁንጽብ ዝበለ ኣካላዊ ብቕዓት ዘለዎም፣ ክጎያ ዝኽእላ፣ ኩሉ ነገር ሓይሊ ኣለዎም። ቅድሜና እውን ኣብ ዝተወዳደርዎ ውድድራት ዓቢ ዓወት ዘምጽኡ እዮም። ስለዚ ደቂ ኣንስትዮ ቀልጢፈን ዝበልካየን ናይ ምግባር ተኽእሎ ስለ ዘለወን ኣብ ኣእምሮኦን ክንሰርሕ ስለ ዝጸዓርና ላዕለዋይ ትካላት ትምህርቲ ሎማዓንቲ ብኣዝዩ ፈታኒ ኩነታት ተዓዊትና ክንወጽእ ክኢልና ኣለና። ንመጋጥምትና በዚ ኣጋጣሚ ኸኣ ነኽብሮም። Thank you። ጸወታ ምስ ተወደት ምስ ተጻወትካ ሰለብሬት ትገብሮ ነበርካ፣ ክትነብዕ ገለ ሰብ ዓይኒ ካሜራ ርኢናካ ኣለና እሞ፣ እስከ ከመይ ነይሩ እዚ ናይ ሎሚ ዓወት ንዓኻ? እወ፣ ኣጋጣሚ ኣብ ጋንታና ናይ ተስፋ ምቑራጽ ስምዒታት መጺኡ እዩ። 1-0 ኢና ብሰሜናዊ ቀይሕ ባሕሪ ዝሓለፈ ግዜ ተሳዒርና። ስለዚ ጋሽ ባርካ እውን ዘለዎም ትረት እንታይ ይገበር ምስ ተባሃለ ብሙሉኣትና ንክልተ መዓልቲ ስነ ኣእምራዊ ምድላው ኢና ክንሰርሕ ቀኒና። ብኩሉ ነገር ናይ ክልተ ወርሒ ገዛ ኽራይ ምኽፋል ዓይነት እዩ እቲ ስምዒት ነይሩ ንኽንቅጽል ኣብዚ ውድድር እዚ ኢልና ኢና ነጊርናዮ። ኩለን ከዓ ኣብ ሓደ ነገር መፅአን እቲ ስታሚና ንብሎ ወይ ከዓ ዚል ንዕኡ ሰሪሐንኦ ስምዒተይ ክቆፃፀር ኣይከኣልኩን። ሎማዓንቲ ዞባኹም ዝተቐበለቶ ስዕረት ካብዚ ውድድር እዚ ተኣልያ ከም ዘላ ክገልፅ ኮይኑ ኣሎ። ዝተባሓፈሻ ፀወታ ከመይ ነይሩ? እንታይ ከ ስምዒታት? ብመጀመርያ ከምዚ ዓይነት ዕድል ንምሃብኩም የቐኒልና። ንሕና ብልክዕ ክልተ ዕድል ሒዝና ኢና ኣቲና ኣብቲ ሜዳ። እቲ ሒዝናዮ ዝኣተና ቅዲ ፀወታ ወይ ከዓ ስልቲ ፀወታ ከዓ 4-4-2 እዩ ነይሩ። ማለት ኣብ ምክልኻል ዘድሃብ ዓይነት ፀወታ። ብዝኾነ እቲ ፀወታ ብጣዕሚ ፅቡቅ እዩ ነይሩ። ወገን ጋንታና እውን ኣነ በቲ ዝረኣየ ፀወታ ብጣዕሚ ዕጉብ እየ። ምኽንያቱ ጋሽ ባርካ ከምዚ ንፈልጦ ሎው ኣልቲቱድ ኣለዎ፣ እዚ ከዓ ሃይ ኣልቲቱድ እዩ። ምስቲ ኣብ ቅድሚ ምድላው ውሑድ ግዜ ዝነበረና፣ እሞ ከዓ ኣብዚ ምስቲ ኦክሲጅን ቁሩብ ዝሓፅረ ምስ ምዃኑ ክሳብ ፍርቂ ፀወታ ክምክታ ክኢለን ድሕሪ 45 ደቂቕ ግን ምስ ሕፅረት ናይቲ ኦክሲጅን ቁሩብ ድኽመታት ርኢና ኣለን። ላዕለዎት ትካላት እውን ብቆመና ይኹን ዋላ ብኣካላዊ ብቕዓት ቁሩብ ፀብለል ኢለናና ነይረን። ምኽንያቱ ንሕና እውን ነቲ ዝነበረ ዕድላት ኣይተጠቀምናሉን ብልክዕ፣ ምኽንያቱ ሕፅረት ትንፋስ ስለ ዝነበረን ንሰን ሓንቲ ቀያሕ እውን ተባሪራተን እያ። ሓሊፍና እውን ናይ ኩዕሶ ነገር፣ ክንዕወተሉ ዝግባኣና ዝነበረ ኳዕሳሱ ኣይተዓወትናሉን። ኣነ ግን ብሓፈሻ ክዛረብ ተኮይነ በቲ ናይ ሎሚ ዝረኣዮ ወይ ከዓ ዘንፀባረቆ ፀወታ ብጣዕሚ ዕጉብ እየ። ስዒበን ናብ ሜዳ ዝወረዳ ከዓ ኣባላት ካልኣይ ምድብ ደቂ ተባዕትዮ ላዕለዎት ትካላት ትምህርትን ሕሪት ጋንታ ዞባ ደቡባዊ ቀይሕ ባሕርን እየን ነይረን። እዘን ዞባታት ዘካየዶ ፀወታ ብኩሉ መዳዩ ኣዝዩ ብሉፅን ዓብዪ ተወዳዳርነት ዝተራእዮ ብምንባሩ ካብቲ ፍሉይ ከብሎ ዝኸኣለ እዩ ነይሩ። ተፃወቲ ላዕለዎት ትካላት ትምህርቲ ብዝተፈላለዩ መጥቃዕትታት ናብ ልዳት ደቡባዊ ቀይሕ ባሕሪ ይፅግዑ እኳ ተነበሩ፣ ልዳት ክበስዑ ግን ብቐሊሉ ኣይነበረን። ዕረፍቲ ቅድሚ እካሉ ካብ ሚካኤል ብርሃነ መሪሕነት ዘትሓዘቶን ሸቶ ብምርካቦም ድማ እቲ ግጥም ንዕረፍቲ ብመሪሕነቶም 1-0 ተዛዚሙ። ድሕሪ ዕረፍቲ ኣብ ዝቐጸለ ጸወታ ተጻወቲ ደቡባዊ ቀይሕ ባሕሪ ማዕረ ትገብሮን ሸቶ ንምድራይ ተጻዕሩ እኳ ክሰልጦም ኣይተራየን። በንጻሩ ላዕለዎት ትካላት ትምህርቲ ካብ ሜሮን ተስፋይ ንዓወታ ርጉጽ ዝገብረ ሸቶ ብምርካባ እቲ ጸወታ 2-0 ተዛዚሞም። ኣብዛ ጸወታ ድማ ናይ ላዕለዎት ትካላት ትምህርቲ ሜሮን ተስፋዩ ብሉጽ ተጻዋታይ ተባሂሉ ተሸሊሙ። በዚ መሰረት ኣብ ቀዳማይ ምድብ ሕሪት ጋንታ ዞባ ዓንሰባ ብ9 ነጥቢ 3 ጸወልታ ሸቶን ቀዳሚት ኮይና ክትሓልፍ እንከላ፣ ሕሪት ጋንታ ዞባ ደቡብ ብ6 ነጥብን 2 ጸወልታ ሸቶን ናብ ዝቕጽል ናይ ወዲቕካ ምሕላፍ ጸወታ ሰጊረን ዘለዋ ክኾና፣ ኣባላት ካልኣይ ምድብ ዝኾና ዝሓዞ ደረጃታት ምስ ንዕዘብ ድማ፣ ሕሪት ጋንታ ዞባ ማእከል ብ6 ነጥቢ 15 ጸወልታ ሸቶን ቀዳሚት ኮይና ንውድድራ ክትፍጽም እንከላ፣ ላዕለዎት ትካላት ትምህርቲ ብ3 ነጥብን 8 ዕዳ ሸቶን ካልኣይቲ ኮይና ናብ ዝቕጽል ጸወታ ሰጊራ ኣላ። በዚ መሰረት ሕሪት ጋንታ ዞባ ማእከል ኣንጻር መዘና ዞባ ደቡብ ጽባሕ ሰንበት ሰዓት 2 ድሕሪ ቀትሪ ኣብ ስታድዮም ኣስመራ ናይ ርብዒ ፍጻመ ጸወታ ከተካይድ መደብ ተሰሪዑላ ኣሎ። ሕሪት ጋንታ ዞባ ዓንሰባ ኣንጻር ላዕለዎት ትካላት ትምህርቲ ድማ ክትጻወት እያ። ክቡራት ተዓዘብቲ፣ ኣሰልጠንቲ ላዕለዎት ትካላት ትምህርትን ሕሪት ጋንታ ዞባ ደቡባዊ ቀይሕ ባሕርን መምህር ኮኸብ ሰሎምን ኣቶ ብርሃነ ተኽለን ዘካየዶ ጋዜጣዊ መግለጺ ይስዕብ። ሰናይ ምክትታል። እወ፣ ከምቲ ኣብ ዝሓለፈ ምስ ናይ ትምህርቲ ስትረስን ናይ ካልእ ነገራት ማለት ዝጸንሖም፣ ዋላ ካብ ዝተፈላለያ ኮሌጃት ናይ ምእካቦም ብዙሕ ጸገማት ነይርዎም። ናብ ውዳበ ማለት እዩ፣ ናይ ትሬኒንግ ኣብ ሓንቲ ቲም ናይ ምጥርናፍ ኮይኑ ግን ኣብኡ 10-0 ንሰዓር እምበር ቁጽሪ እዩ ንዓይ። ንዝመጽእ እንድሕር ሰሪሕካ፣ እቲ 10-0 ሲ ብ0 ክቕየር ከም ዝኽእል እየ ዝኣምን ማለት እዩ። ስለዚ ንዕኡ ሰሪሕናሉ፣ ግቡእ ልምምድ ጌርና፣ ሞራል ቢልድ ኣፕ ጌርና እዮም ተጻወትና ማለት እዩ። ምስ ደቡባዊ ቀይሕ ባሕሪ ከም ንጻወት ምስ ፈለጥና ግን ሳይኮሎጂካሊ ኦር ሳይንቲፊክ ፕሪፓሬሽን ጌርና ማለት እዩ። እሱ እቲ ናይ ኣቲቲዩድ ጉዳይ እዩ ከምቲ ዝበልክዎ ማለት እዩ። እዞም ተጻወትቲ እዚኣቶም ንፉዓት ቅልጡፋት ምዃኖም ንፈልጦም ኢና፣ ግን ንኽንደይ ምልከት ኩዕሶ ከም ዘለዎ ንፈልጥ ኢና፣ ንኽንደይ ደቃይቕ ግን ክጻወቱ ይኽእሉ። ምኽንያቱ ናይ ትንፋስ ጉዳይ ስለ ዝኾነ። ኣብቲ ኣይሮቢክ ረስፓይሬሽን ዝበሃል ኣየእተናዮን። ኣንኣይሮቢክ ረስፓይሬሽን ተጻዊትና ብስፒድ ነቲ ዝነበረና ጸገማት ሃጓፋት ኣዐሪና ከኣ ዳርጋ ብዓወትና ተዛዚሙ ማለት እዩ። ስለዚ ዞባ ደቡባዊ ቀይሕ ባሕሪ ከኣ ከምቲ ዝረኣናዮ ከኣ ናይ ትንፋስ ጉዳይ ተዘይኮይኑ ቀለልቲ ጋንታ ኣይኮኑን። ብጣዕሚ ንኡድ ጸወታ ርኢና፣ ዲሲፕሊን ዘለዎ ስፖርታዊ ጭውነት ኣብ ክልቲኡ ጋንታታት ዝተረኣየ ከኣ ክምስገን ኣለዎ፣ ክድፋኣሉ ከኣ ኣለዎ። ኣብ ኔክስት ምስ መን ዘለኩም ከመይ ምዳለውኩም ማለት እዩ? ዓንተኩም ማለት እዩ። እወ፣ ሕጂ ካልኣይቲ ኮይንና እኒና ክንሓልፍ፣ ምስ ቀዳመይቲ ናይ ቢ ኢና ክንጻወት። ሕጂ ኣብ ቢ ዝነበራ ጋንታታት እንታወት እየን፣ ከመይ ይመስል ርኢናየን ኢና፣ እቲ ስታትስቲካል ዳታ ናተን ማለት እዩ። ሕጂ ዓንሰባ እንታይ እያ ንዓና ምልከት ማለት እዩ። እንታይ ክንሰርሓሉ እዩ ኣብ ውሽጥና ኣሎ ማለት እዩ። ስለዚ ሓንቲ ነገር ግን ከም ሰባት ማለት እዩ፣ ኣነ ጥራይ ዘይኮንኩስ እታ ኣብኣ ዘላ 23 ሰብ ሪቨንጂ ኣብ ልዕሊ ዞባ ማእከል ክንፍጽም እዩ። ዞባ ደቡባዊ ቀይሕ ባሕሪ ሓቂ ብሉጽ ዝኾነ ጸወታ ከተንጸባርቕ ጸኒሓ፣ ከምቲ ሃይማኖት ክኸውን ዝበሎ። ዝኾነ ኣብዚ ውድድር ግን ብክልተ ስዕረት ተኣልያ ኣላ። ሓፈሻ እስኪ ጋንታኹም ከመይ ነይራ ጸወታ? ሓፈሻዊ እዚ ጋንታ ካብ ዝዳሎ ዳርጋ ክልተ ወርሒ ገይሩ እዩ። ኣብ ዓሰብ ምድላዋት ካብ ንጅምር ማለት እዩ። ክልተ ወርሒ እቲ ክሊማ ናይ ዓሰብ ኣዝዩ ሙቐት እዩ። እቲኦም ተጻወትት ህጻናት እዮም። ምናልባት ትሪእኹሞ እንተኾንኩም ስጋብ ሻውዓይ ክፍሊ ኣሎኒ። ስቶፐር ዝነበረ ወዲ ሻውዓይ ክፍሊ እዩ። ኣርባዕተ ናይ ሕጂ ገና ሚኒስትሪ ተፈተንቲ እዮም፣ ሸሞንተ ኣርባዕተ። እቲ ማክሲመም ኣርባዕተ ድዮም ሓሙሽተ ከዓ 11 እዮም። እቲ ዕድመ የብለካ፣ ህፃናት እዩ። እንደገና ዓሰብ ከምቲ ትሪኦ ከም ካልእ ዞባታት ካብ ብዙሕ ኣማራፅታት የብልካን ክትወስድ። ሓንቲ ሃይ ስኩል እያ ዘላ፣ ካብኣ ኢኻ ትወስድ። ማንፓወር እቲ ዘሎ ውሑድ እዩ። ስኪልድ እዩ። ኣብ ዓሰብ ታለንት ጸገም የብሉን። ከም ትፈልጥዎ ቅድሚ ሕጂ ትሽዓተ ናሽናል ቲም ተመሪጾም እዮም። ስለዚ ናይ ታለንት ጸገም የብልናን፣ ግን ድጋፍ ሓገዝ ድኽመት ኣሎ ኣብቲ ዞባ ብመሰረቱ። ባጀት፣ ንጹር ባጀት የለን። ኩሉ ነገር ብቃልሲ እዩ ዝግበር። ገና እቲ ዞባ ብሕጂ ምናልባት ክሰርሓሉ ምስ ረኣየ ክሰርሓሉ ዝግብኦ ነገራት እዩ። ኣዝዩ እቲኦም ቆልዑት ረብሓቲ ይኮኑን። ካልእ ናይ ሎሚ ጸዋታ ከም ተዓዘብኩሞ ኩልና ርኢናዮ ኢና። ናይ ግዜ ጉዳይ እዩ። ፊኒሽ 90 ደቂቃ ጽቡቅ ነይሩ። ኩዕሶ ምልከት ከምቲ ኣሰልጣኒ ዝበሎ ጽቡቅ ነይሩ። ተመሳሳሊ ዕድመ እዮም ኣቨሬጅ ዝነበሩ፣ ዓቕሞም ሓደ እዩ ነይሩ። 90 ደቂቃ ተጻዊቶም ኩዕሶ ከዓ ከምኡ እዩ። ናይ ዕድል ጉዳይ ኮይንና ተሳዒርና ወፂና እምበር ናይ ክእለት ጉዳይ ኣይኮነን። ኣብ ጋንታና ዘሎ ጸገም ዲሲፕሊን ጸገም የለ። እቲ ቀዳማይ ንሰርሓሉ ጉዳይ እዩ። ካልእ 0-0 ንሃገራዊ ጋንታ ንምምጋብ እዩ እቲ ቀንዲ ዓላማና። ኣብዚ ንሕና ከዓ ዝመፃናሉ ዓላማ ንሕና ጽቡቕ ጸዋታ ኣርኢና ደቅና ኣብ ጽቡቕ ቦታ ክምረጹ እዩ ሒዝናዮም ዝመጻና። ሎሚ ምስ ቴክኒክ ዝነበረ ጸዋታ ፐርፌክት ጸዋታ፣ ንዓኣቶም የቐንየለይ፣ ክብረት ይሃበለይ፣ እንኳዕ ደስ በለኩም ክብሎም ደሊ። ንሕና እውን ዓቕምና ዝፈቐዶ ብምሉእ ጌርና ኢና፣ ናይ ግዜ ጉዳይ ጥራይ እዩ ይብል። ክቡራት ተዓዘብቲ፣ ንሎሚ ዝተዳለወ ጸብጻብ ሃገራዊ ውድድር ኩዕሶ እግሪ ኤርትራ 2023 ትሕቲ 23 ዓመት ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ሰላም።